ህይወት ቁኑዓትን ጥዑማትን ሰባት ተጋጥመልኩም ድሕር ደኣ ሃልያ፣ ማዕረ ክንደይ ዕድለኛታት ምዃንኩም እዛ ዛንታይ ክትነግረኩም እያ። ኣብዛ ህይወት ብሰንኪ ሕምቀት ናቶም ዘይኮነ፣ ብሰንኪ ሕማቓት ሰባት ህይወቶም ዝተባላሸወን ዝዓነውን ሰባት ውሑዳት ኣይኮነን። ኣነ እውን ሓደ ካብኣቶም እየ። ብሰንኪ ክትኮነኒ ኢለ ዘኽበርክዋን ፍረ ብርከይ ዝሃብክዋን ሰበይተይ ህይወተይ ተመሳቒሉ። ዛንታይ ካብ እስራኤል እዩ ዝጅምር። ኣብ እስራኤል ንንውሕ ዝበለ ዓመታት እየ ተቐሚጠ። ዕድመይ ናብ 30 ምስ ተጸግዐ ድማ ክምርዖ ከም ኣቦታተይ ክመስል ስለ ዝደለኹ ምስ ሓንቲ ኣብ ካምፓላ ትነብር ዝነበረት ጓል ጽቡቕ ምቅራብ ጀሚረ። ቀሪበያ፣ ለሚደያ፣ ፍቕሪ ምልማድ ስለ ዝኾነ ኸኣ ህልም ዝበለ ፍቕሪ ኣፍቂረያ። ናብ እስራኤል ከምጽኣ ስለ ዘይክእል ከኣ ናብ እስራኤል ክምለስ ዘይክእል ምዃነይ እናፈለጥኩ ንዓኣ ክብል እቲ ንነዊሕ ዓመታት ዝተቐመጥኩሉ እስራኤል ገዲፈ ናብ ካምፓላ እየ ተጓዒዘ። ኣብ ካምፓላ ኣብ ጎኒታ ብቴሌፎን ብፍቕሪ ሕቕቕ ኢለላ ዝነበርኩ ጓል ኮይነ ድማ ክፍሳህ ክሕጎስ ጀመርኩ። መቸም ፍቕሪ ጥዑም እዩ። ለይቲ ምቅርቲ፣ መዓልተይ ከኣ ምቅርቲ እያ ነይራ። ደስ እናበለኒ ቃል ኪዳን ኣሲረላ። ንዓኣ ይኽብራ፣ ይሕንቅቓ፣ ድሌታታ ዘበለ የማልኣላ። ስድራኣ እውን ከይተረፈ ይኣልየላ ነይረ። ምስ ግዜ ኸኣ በቃ፣ ሕጅስ ይኣኽለና። ጥዑም ግዜ ኣሕሊፍና ኢና። ጉዳይ መጻኢና ክንገብር ኢልና፣ እንታይ ኢና ክንገብር ዝብል ዘረባታት ተለዓልና። እቲ ሓንቲ ከም መፍትሒ ዝረኸብናያ ሓሳብ ከኣ፣ ሓዴና ኣቐዲምና ናብ ኤውሮጳ ክንከይድ እሞ፣ ብፕሮሰስ ጌርና ኸኣ ክንጠራነፍ እዩ ነይሩ። ኣነ እኳ ኣነ ባዕለይ ኣቐዲመ ኸይደ፣ ንሰበይተይ ፕሮሰስ ገይረ ክስሕባ እዩ ነይሩ ድልየተይ። ግን ከኣ ንዓይ ብጸሊም ፕሮሰስ ትወስድ ሰብ ስለ ዝሰኣናን፣ ከምኡ እውን ሰበይተይ ኣነ ቀዲመ ክኸይድ ይሓይሽ፣ እቱ ምስ በልኩ ኸኣ ንዓኻ ክገብረልካ ኢላ ብተደጋጋሚ ሓሳብ ተቕርብ ስለ ዝነበረት፣ ንሳ ቀዲማ ናብ ኤውሮጳ ክትከይድ ተሰማሚዕና። ኣይደንጎናን ውዱእ ፕሮሰስ ረኺብና ኸኣ ኣብ ውሽጢ ኣዋርሕ ኣሽሓት ከፊለ ናብ ኤውሮጳ ሰዲደያ። ኣብቲ ሰዓትቲ ንምንታይ ንስኻ ዘይትኸይድ ንዓኣ ትሰዳ? ኣብኡ ኸይዳ እንተጠለመትካ ኸ ዝብል ዘረባታት ይመጸኒ ስለ ዝነበረ ከቢድ ፍርሕን ስግኣትን እዩ ነይሩኒ። ኣጋጣሚ ግን ሰበይተይ ካብዚ ጥንሲ ሒዛ ኸይዳ ኣብኡ እቱ ምስ በለት ጥንስቲ ኣለኹ ኢላትኒ። ብጣዕሚ ደስ ኢሉኒ፣ ልዕሊ ኩሉ ኸኣ ርእሰ ተኣማንነት ተሰሚዕኒ። ሰበይተይ ኣብዚ ዓዲ ሓዳሽ ስለ ዝኾንኩ ክኸብደኒ እዩ። እዚ ጥንሲ ከስዱ ደአ። ድሓር ንስኻ ምስ መጻኻ ክነርክበሉ እንዲና ዝብል ሓሳብ ምስ ኣቕረበትለይ ክጽለል እየ ደልየ ነይረ። እዚ ፍጹም ከይትሓስብዮ። ክንዲ ዝኸበደ ይኽበድ ጥንሲ ኣይነስድድን። ዘድልየኪ ባዕለይ ክገብረልኪ እየ ኢለ ምስ ኣጠንቀቕክዋ ተቐቢላቶ ጥንሲ ተወሊዱ። እናሻዕ እናሰኣለት ከኣ ስእሊ ጓለይ ትሰደለይ ነይራ። ኣቦ ምዃነይ ኣዝዩ ደስ ኢሉኒ፣ ዝገብረላን ዝኾነላን ይጠፊእኒ ነይሩ። ምስ ግዜ ግን ሰበይተይ በብቑሩብ ክትቅየረኒ ጀሚራ። ነውዶ ስእሊ ጓለይ ክሰደለይሲ ንሳ እውን ደዊለላ ድሕሪ ክንደይ እያ ትምለሰኒ ነይራ። እንታይ እቲ ጸገም እንተበልክዎ ኸኣ እዚ ዓዲ መነባብርኡ ከቢድ እዩ ዶ ግዜ ይተሓጻጸረኒ ኣሎ ዶ እንዳበለት ተመኽነ ነይራ። ከምዚ ምስ በለትኒ ኸኣ ኣነ እሞ እቲ ፕሮሰስ እንዶ ሳልጥዮ ኣብኡ ኣትየ ክሕግዘኪ ናብራ እኮ ምቐለለልና ነይሩ እየ ዝብላ ነይረ። ንሳ ግን ሓራይ እናበለት ኣሕሪራትኒ። ብዘይ ዝኾነ ቁም ነገር ከኣ ብሕራይ ሕራይ ሳልሳይ ዓመተይ ኣሕሊፈ። ኣነ ንሰበይተይ እቲ ፕሮሰስ ካብ ደንጎየ ጓለይ ክርእያ እባ ሒዝክለይ ምጽእ እንተበልክዋ ተኣብየኒ ነይራ። ሓደ ግዜ ግን ሃንደበት ክርእየካ ክመጽእ እየ ናፊቐካ ትብለኒ። ኣነ ኸኣ ሃንደበት ከምኡ ምባላ እናገረመኒ ሓራይ ኢለያ። መጺኣ ሪኣትኒ ጓለይ ሓቒፈ። ክልተ ሰሙን ምስ ገበረት ከኣ ኣገዳሲ ነገር ኣለኒ ኢላ ተመሊሳ። ንክልተ ሰሙን ኢልኪ ትመጺ ኢለ ብዙሕ ኣንጸርጺረላ። ንሳ ግን ወላ ሓንቲ ግዲ ገበረትለይን። ኣብ ትነብረሉ ዓዲ ምስ ተመለሰት ከኣ ጠኒሳ ከም ዘላ ትነግረኒ። ኣብዚ ግዜ እዚ ኣነ እንታይ ከም ዝኾንኩ ሕጉስ ኣይነበርኩን ነይረ። ሃንደበት መጺኣ ኣብ ሓጺር ግዜ ምምላሳ ፍጹም ኣይተወሓጠለይ ነይሩ። ጠኒሰ ካብ በለትኒ ግን ዝብሎ ኣይነበረንን። ሓራይ ጽቡቕ ኢለ እየ ስቕ ኢለ። ኣብዚ ግዜ እዚ እውን ጥንስቲ ስለ ዝኾንኩ ግዜ ስኢነ ዶ ናብራ ከቢድኒ ዶ እንዳበለት ዳርጋ ኣብ ወርሒ ሓንቲ ግዜ እያ ትድውለለይ ነይራ። መቸም ብኸምዚ ዓመት ሓሊፉ ቆልዓ ተወሊዱ። ንዒ ሕጂ በጃኺ እቲ ፕሮሰስ ገለ ግበሪ እንተበልክዋ ኸኣ ኣይትበጽብጸኒ፣ በቃ ኣብዮምኒ እዮም። ሰብኣይ ኢኻ ባዕልኻ ምጻእ ዝብል ዘረባ እያ ሂባትኒ። እንታይ እቲ ጸገም? እንታይ እዩ ጎዲሉ? እንታይ ኮይኖም እዮም ኣብዮምኺ ዝብል ሕቶይ ክትምልሶ ኣይደለየትን። ምስላጥ ኣብይኒ እየ በቃ፣ እንተደሊኻ ብገለ ጌርካ ምጻእ። ኣነ ሕጂ ፕሮሰስ ወዲ ፕሮሰስ ኣይብልን እየ እያ ዝበለትኒ። ከምዚ ምስ በለትኒ ኸኣ ኣነ ንዓኣ ከይነገርኩ ጸሊም ፕሮሰስ ጀሚረ። ሳላ ካብ እስራኤል ሒዘዮ ዝመጻኹ ገንዘብ ዓቂበዮ ዝጸናሕኩ እምበር ካብኣሲ ተሪፈ እየ ነይረ። ኣሽሓት ገንዘብ ከፊለ ናብ ቱርኩ ተበጊሰ። ብግሪኽ ገይረ ናብታ ዘላታ ሃገር በጻሕኩ። ዕድለይ ጸቢቑ ኣብ ግሪኽን ቱርክን ብዙሕ ግዜ ወሰድኩን። እቲ ዝገርም ሰበይተይ ኣብቲ ዘላታ ሃገር በጺሐ ምስ ደወልኩላ ክምለሰካ ኢላ ቴሌፎን ዓጽያታ። ትጽበይ ውዒለ ትጽብየ ኣምስየ ኣይደወለትለይን። ብድሕሪ እዚ ግን ናብ ሓደ ዓርከይ ደዊለ ተቐበለኒ ኢለዮ። ተቐቢልኒ ምስኡ ሓዲረ። ኣጋጣሚ ንሳ ትነብረሉ ዓዲ ስለ ዝፈልጦ ከኣ ሒዝኒ ኸይዱ። ኣብቲ ከተማ ምስ በጻሕና እውን ቴሌፎን ምቕባል ስለ ዝኣበየትኒ ሰብ ሓቲትና ናብ ገዝኣ ባዕልና ኸይድና። ሰበይተይ ኣብ ማዕጾ ኮይነ ምስ ኳሕኳሕኩዋ ብስንባደ ፍሪሪ እናበለት ተቐቢላትኒ። እንታይ ኮንኪ ክምለሰኪ ኢልኪ ብኡ ጌርኪ ጠፊእኪ? ኣነ እኮ ሰብኣይኪ እምበር ጓና ኣይኮንኩን። ክትቅበልንን ክትሻቐልለይን ግዴታኺ ኢለ ክዛረባ ምስ ጀመርኩ፣ ሓሚመ ኣብ ሆስፒታል እየ ሓዲረ ዶ ገለ ዶ ኢላ ዘየለ ምኽኒት ከተመኽኒ ፈቲና። ኩነታታ ምስ ተዓዘብኩ ገለ ነገር ተፈጢሩ ከም ዘሎ ከስተብህል ክኢለ እየ። እቲ ዝያዳ ከጠራጥረኒ ዝኸኣለ ኸኣ እቲ ዳሕረዋይ ውላድካ እዩ ዝበለትኒ ፍጹም ነውዶ ንዓይ ክመስልሲ፣ ካብ ምሉእ ስድራና እውን ንእሽተይ ቅንጣብ ዘመሳስል ከም ዘይብሉ ምስ ኣስተብሃልኩ እዩ። ሰበይተይ ገጸይ ትዕዘብ ስለ ዝነበረት ሸበድበድ እያ ኣትይዋ። ኣብ ሳልስቲ እውን ኣብዚ ወላ ሓደ ሰብ ከሕድር ኣይፍቀድን እዩ። ናብ ገለ ክትከይድ ኣለካ ኢላ እያ ካብቲ ገዛ ክትሰጎኒ ጀሚራ። ሰብኣይኪ እንድየ፣ ካባኺ ሓሊፈ ናበይ ክኸይድ ምስ በልክዋ ኸኣ፣ ወላ ሰብኣየይ ኩን እምበር ኣይፍቅዱልካን እዮም። ደሓር ባዕልኻ እምበር ብሕጋዊ ስለ ዘይመጻኻ ኣነ ክሕብር ኣለኒ። ክሳብ ዝሕብር ግን ምስ ቤተሰብ ጽናሕ ኢላ እያ ከተውጽኣኒ ዝፈተነት። ኣነ ግን ኣይወጽእን እየ። ፖሊስ ጸውዕ እሞ ካብዚ ብፖሊስ ተወጢጠ ክወጽእ ይሓይሽ ኢለ ምስ ኣበኽዋ፣ ዓይና ከይሓሰየት ፖሊስ ጸዊዓ ካብቲ ገዛ ኣውጺኣትኒ። ፖሊስ ከኣ ካብቲ ገዛ ኣውጺኦም ዶ ስቕ ይበሉ፣ መን ኢኻ እንታይ ክትገብር ናብዚ ገዛ ኣቲኻ ብምባል ከዋጥሩኒ ምስ ጀመሩ፣ ኣነ ሰብኣያን ኣቦ ደቋን ምዃነይ ነጊረዮም። ከምዚ ምስ በልክዎም ከኣ ንሶም ሰብኣያ ከም ዘይኮንኩን ኣብ ወረቐት ናታ በዓል ቤታ ካልእ ስም ከም ዘሎ እዮም ነጊሮምኒ። መቸም ብኽንደይ ሰሓቦ ጉተቶ ምስ ፖሊስ ተፈላለይና። እቲ ሕቶ ዝመጸኒ መን እዩ ከም ሰብኣይ ሰበይተይ ተመዝጊቡ ዘሎ እዩ ነይሩ። ንዓኣ እውን ከዋጥራ ጀመርኩ። ንሳ እኳ ከተምልቖ ኣይከኣለትን። ጽቡቕ ገይሮም ዝፈልጥዋ ሰባት ግን ብ20,000 ዶላር ብቢዝነስ ሰብኣይ ከም ዘምጸአትን እቲ 20,000 ከኣ ፍርቁ ናይ ስድራ ዕዳ ከም ዝኸፈለትሉ እዮም ነጊሮምኒ። እዚ ጥራይ መዓስ ኮይኑ እቲ እከይ ተግባር ናይ ሰበይተይ። እቲ ኣብ ኣፍሪቃ መጺኣ ምስ ተመለሰት ጠኒሰ ኣለኹ ዝበለትኒ እቲ ጥንሲ ናተይ ኣይኮነን ነይሩ። ካብቲ ብገንዘብ ዘምጻቶ ሰብኣያ ጠኒሳቶ። ኣብ ልዕሊ ሓዳራ ጠኒሳ ንኸይትበሃል ካብ ሰብኣየይ ከይደ ጠኒሰዮ መጺአ ክትብል እያ ሃንደበት ናብ ኡጋንዳ መጺኣትኒ ዝነበረት። እሞ ሓቂ መዓስ ተሓቢኡ ዝሕባእ ኮይኑ፣ እንሀለ ኣብ ግዜኡን ሰዓቱን ወጺኡ። እንተ ኣነ እውን ንዓይ ዝበሎ ህይወት ፈጣሪ ሒዝለይ ኣሎ ኢለ ንዝወረደኒ ተቐቢለ እየ ዝጓዓዝ ዘለኹ። ተፈጸመ። ዛንታይ ነዚ ይመስል። ኣብ ህይወትኩም ቅኑዕን በዓል ሕልናን ፈራሕ እግዚኣብሔርን ሰብ ከጋጥመልኩም ይምነየልኩም። ኣብ ህይወት ገዛ ባዕልኻ ኢኻ ትሰርሖ፣ ተደሊኻ ተጸብቖ፣ እንተደሊኻ ከኣ ተኽፍኦ። ከምኡ እውን ሃብቲ ሰሪሕካ ክተምጽኦ ትኽእል ኢኻ። ጥዑይ ሰብ ክትረክብ ግን ዕድል እዩ እሞ፣ ዕድልና የጸብቖ እናበልኩ ክፋነወኩም ኣነ ሓውኹም እየ ካብ ኤውሮጳ። ሰላምታ ኣይረሳዕኩን ክቡራት ቤተሰብ ማሁሳር። ንሎሚ ዝተዳለወ ሓቀኛ ዛንታ ነዚ ይመስል ነይሩ። በዚ ዛንታ ተዘናጊዕኩምን ተማሂርኩምን ክትኮኑ ተስፋ ይገብር። ክሳብ ብኻልእ ቪድዮ ዝምለሰኩም ሰላም።